أب وزا هاجرنا نبرو نحبش مجبي أبي كرك بزبل حساب أجنقوم دي فلت أمبار أرومان حبش مجبي أغربي نزي سجن بمردا أب زد لهم وان نبز لهم بوتان تقرب لهم لوع الحجوس يسمعهم أب عالم كابتن بلوع سريت تداليوم بناء أوروبا تمتطاني مجبي ملك عز حلفو سعدان قيحن فريات طفات أبانا يركبون فرياتاتنا كاب إيجيبيا زركبون بقطع كاب حرسايز شمتون إلوون بتراز مسؤون بمخانم فولياتي قبرهم أستوعلو نزهون حدشن زخون مهرت طافنا كبس حكومة تأززو أب هاجر فرنسا أب زركب زمراوي متحان زتحن يخون بزخعبتنا يو ناينو حوان لمديت تقيمنا نتحنو طاف بمخانو كاب تايتا انجرا حلفو زدلي وعينة مقبي نمدلاو متشويوم مرجاهم سعدا طاف دويس قيح طاف خلوم بالعول سريت أبانا يركبوم كابوم تسبي زقبر أب زلهم وخوينهم بزدلهم ومتان مزاز ترحيوم بس تحدثون صريح خنير كتوسنة أورو فريزة بلاكس ينسخ هبله حزي تحدث أسلق حنت نداقره حنتي صنح داوله حنتي صنح داوله حدا داوله ياو مجرشا مست أبليشن ناي أبغيتاچو يقله زنورم سوات ودي وم خصعزوا مالتي كم ينيرناتك أبناي زمانه حزم بس يدوني مرة خدزارو يخوت الله أب زمانه تحدثه تاينيرو مجمرة تاينيرو تقامين نمي جمرة دحريو نسو كامبر بريزيدنت مسكونة كم هي تاخذ نيركم استيد تذكري نجارات شرحتاتو تلي هو جزياو ممحدار تتعيشو تناي مجمرة مالتيو أو خلتها مكتلات نيروم قدماي مكتل جنرال تادسيو خلاي مكتل جنرال صادقان ያው ተካቢኔ ለው በዚ ንሰርሖ ስራሕ ኣሎ ኣብዚ ብፍላይ ድሕርታ ናይ ልዕሊ ኮር ዝወሰንዋ ውሳነ በቃት መንግስት ክፈርስ ግዝያዊ መምሕዳር ክፈርስ ድሌታት ከም ዘሎ ትርድኦ ማለት እዩ ዝተወሰነ ሓውሲ ኣሎ ኩላን ይብሉሞ ናይ ጀነራል ታደሰ እቲኣፍቲኣ ኮይንካ መኻደላ እንድያ ብ حزتها انتينا جمجمنا ما أخلنا كلنا رئيته ونذهبنا لزجمجمنا ثلاثة يوم حدا خينا ما يمرح ثلاثة يوم حدا خينا ما يمرح جنرال تادسوا نجيتاتشو دقة في خوان النير حزي جيتاتشو زلوا مدرخ يمرح حدا زنا مريض زنا إنفستمنت زنا يقولن مرحنا اللوه زجبرا ممرحة اللوه مدرخ وانتنا كابيني جيتاتشو زلوا بزح جزيون يمرحنا يريو بفلاي تانا يدحروا العلو كورز الله والسانتات تمانجست خفرس سراويت من ديز مرحو نيرو سراويت اندي والفز سبر نيرو اوفيس الناس برزقت نيرو كوانا تبعي لبا مستيوم كوينو منجستنا يمفرس صراح عوي صراح صريحو مالتي عوي صراح يصريح مخنياتو حجزن مجمريا ز حجزن ز مسلا نغرات نيرن كيدن جن غزيهم محدارنا مفراس ينبصح سلازي اوزي ون دغافاي ترانت زنورو كوم إلنا أي متبتاتنا كوم إلو نام مفرس أي مبصحن نيرو سلازي دغافاي مخان تعرفو نفتي مخاد نيرو تو مفتي ጉጅለ ዘሎ አንተ ወክሊር ስለዝጎርኩ ግዝያው መምሕዳር ጠሊፍካ ካብ እግር ጀሚርካ ስተንሳፈፈ መሬት ዘይረገጸ መንግስት ሁሉ አመጨረሻት መንግስት ምፍራስ ዲዛይን ገይሮም ሰሪሖሞ ካብ ታሕቲ ጀሚሮም ቀስ ነቀስ ለላዕለ ደዮ መፍሪሶም እዮም ኣብዚ መርአዮም ህዝብ ዘይኮኑ ገይሮምስ ወንበር ስለዝጎወሩ እዮም እንበር መንግስት ስርዓት ደተፈረሲኻ ወላ ድኹም መንግስት ያለውን እኮ ይኸልካ ናብ ተመረጸ መንግስት ከነሰጋግር ዝግበአና ታናይ ፕሪቶሪያ እኮ تنا حاضر شديت ورحت هذي خوين حد عمتيلنا دحريون هذا مرز أخنا أتو بهذا استمرت من قصة خن تعيشي نيرو ولا دخوم يكون من قصة هالليس نام مرز أي خس جرز جوبان نيرو سقان يكون حيلي نسات جريفة نام مفرس من قصتي تأتيها لذي تنا جنرال تادسون نزي حق زي أين برا بس تودوا من جدي نتكزي يوم محدار سراوي زولت سراوي تحزو تي سيل سربانت ديمقراطايزيشن ديز مرح جنرال صارقانون نسو مدرخ ناي كابيني جلز مرحلو ايستاوسن تي يقدماي مكتل بازي خوينن كسلستيوم حد خوينم اي مرحن دحريو تمنغست فاريسلو جنرال تادسه مسمصه انا ون اغاطام شعو
ንጌታቸው ክወጽ ከለው ኣነ ገጣም አዲስ አበባ እኔ አኺባ ጅማ እኔ ለዛ አኺባ ናይ ሴፍቲ ኔት ነይሩና አኺባ እናሃለኹ የመጽዮም ሓደ ሰው ምነው ዚ ጸኒሕ ድሕሪኡ ትግራይ ከይደ ነይረ እቲ ኦፊስ ስራሕት ሰሪሐ ደገና ድማ ጀነራል ታደሰ ናብ ፕሬዚደንት መጽድማ አዲስ አበባ መጽ ገጣም ሱና አኺባ ደውልለይ ያው ካቢኔ ኮይነ ክጽል ከም ዘለኒ ስራሕ ኹን ስርሒ ድሕሪ እዚ ያው በሓደ ኮይና ንሰርሕ ምዃንና ተዘራሪብና ማለት እዩ ድሕሪኡ ያው ካቢኔ ኮይነ ቀጽለ ካቢኔ ኮይነ ቀጽለ ብዘለና የና ንበዝሕ ቀጽልና ከተማ ልማዓት እና ኮንስትራክሽን እየ ነይረ ንሽተን ዋን ወሰሪሕ ደብዳቤውን ጽሒፉልኝ ነይሩ ድሕሪኡ እንዳ ሕወሓት ዘለው ያው ማንኤል ኣነ እኽመርሖ ዘለኒ ምክትል ኮይነ ዝብል ተቃውሞ ስሚዑ ያው ንዑ ተመሊሳትሉ ኣነ ድማ ናብ ኢንዱስትሪ ዝነበሩ ዶክተር ገብረ ህይወት ኣመኻሪ ኮይኖም ተላዒሎም ናብ ቢሮ ኢንዱስትሪ ክመርሕ ተገይረ ያው ካቢኔ ኮይና ቀጽልና ብዝኾነ ካቢኔ ኮይና ክንቀጽል ኣብዚ ገና ካብ መጀመሪኡ እቲ ንዓይ ቻሌንጅ ዝነበረ ኣብ እንዳ ሕወሓት ዘለው ኣነ ክጽል ከም ዘይብለይ ክላዓል ከም ዘለኒ ካቢኔ ኮይና ክጽል ከም ዘለኒ ድፊታት ኣሎ ካብ ውሽጡ እውን ዝመጹን ሓበሬታ ኣለዎ እዮም ዜሮ ግን ክጽል ከም ዘይብለ እዩ ጀነራል ታደሰ ቻሌንጅ ዝግበር ከይዳ ድማ ኣብ ያው ሚያዝያ ጀሚርና ኣብ ሰነ መጀመርያ ናይ ስምረት አኺባ ነይሩና ቅድሚ ጉባኤ ምግባርናስ ናይ ሓደ ናይ ዘን ሕገ ደንቢ ናይ ፕሮግራማት ገለታት ዝረአያ ነይረን ኣጋጣሚ እውን ብኻሊእ ስራሕ የመጽየ ነይረ ሽዑ እውን ናብዚ ስራሕ መጽየ ኣጋጣሚ ረኺበዮም እዚኣ መድረኽ ለሞ ተሳተፍ ኢሎም ተሳቲፈ ኣፍታ መድረኽ በጽሐ ምስ ተመለስኩ ግን ሰብለ ሽዑ ተላዒላ ኣነ ተወሰነ እዋን ጸኒሐ ማለት እዩ ግን ያውት ናብኡ ምኻደይ ናብ ናይ ስምረት ምኻደይ ግን ዝበኣሰ ቲኦምን ክላዓል ከም ዘለኒ ድፊት ገይሮም ማለት እዩ ድፊት ገይሮም ወላ ብጀነራል ታደሰ እውን ዝኸድክዎ መድረኽ ትክክል ከም ዘይኾነ ተነጊሩኒ ማለት እዩ እዚ ተነጊሩ ግን ያው ብሓደ ክንላዓል ስለ ዘይብልና ይመስለኒ ኣነስ ተወሰነ እዋን ጸኒሐ ሰብለት ደብዳቤ ከይተጻሓፈ ናብ ኦፊስ ከይኣትወት 2 ወርሒ ጸኒሐ ናብ ኦፊስ ከይተኣቱ ተባሂላስ ኣብ ገዛ ኮይና 2 ወርሒ ጸኒሐ እያ ድሕሪኡ ኦፊሻል ብዝኾነ ተባሪራ ማለት እዩ እንታይ ግን ይስምዓካ ሽዑ ዲሞክራሲ ዝበሃል ንምንታይ ዲና ማልቲ ፓርቲ ሲስተም ከቀሚጥናዮ ባዕልና ዘውፃናዮ ሕጊ እዩ ሰብ ዝመሰሎ ኣነ ኣባሪሮምና ኣለዎ ኮሽዑ ድሕሪ ክስታይ ኣባል ሕወሓት ይኾንኩን ኣብዚ መሰለኒ ፓርቲ ናይ ምውዳ መሰለለኒ እዩ ኣብ ድሌተይ እቲ ግዚያዊ ምምሕዳር ድማ ኢንክሉሲቭ እዩ ኢንክሉሲቭ ፓርቲ ኢልናስ ናይ ዝተፈላለዩ ፓርቲታት ኢልናስ ከም ስምረት ኢልና ኢና ኣቲና ዘለና ኣብ መጀመሪኡ ከፍቲ ግዚያዊ ምምሕዳር ዘለውስ ዝቕጽሉ ተባሂለን 4 ወንበር ተገዲፈን ኣነ ሰብለ ረዳ ሓለፎም ውን ተወሪ ነይሮ ይደኖ እንደይ ብቻ ክልቴና ግን ቀጽልና ስለዚ ናብዚ ከይተኣትዊ ናብዚ እተዊ በዚ ኺዲ ኣነ መራርሓ ኮይነ ጸኒሐ እየ ማንም ከምዚ ክብለኒ አይደል ንሕሊናይ እውን ይቕበሉን ኣብ ዛመን ኩሉ ክውደው ክቃለስ መሰለ እዩ ናተይ ጥራሕ መሰለ ያኔ ማንም ይኮነት ታ ግዚያዊ ምምሕዳርስ ንሕወሓት ወይ ናይ ዝኾነ እገለን ፓርቲ ክሳብ ዘይተባሃለት ተኣቱ እንተለኹውን ከም ግዚያዊ ምምሕዳር ከም ሕወሓት መጀመርያ እንተን ኣቱ ይምበር ድሕሪኡ ዘሎ ናይ ኩሉ እዩ ስለዚ ኣብዚ ከይተኣቱ በዚ ከይትኸዲ ዝብለኒ እንትደሊ ዝኹሪ እንትደሊ ገጽ ዝህበኒ እንትደሊ ዘግልለካ እንትደሊ ሕሹኽ ዝብለካ ከምዚ ኢልካ ትሰርሕውን ብንብ ኣብ ህዝቢ ትግራይ ድሌትስ ልዕለይ ድሌት ኣለዎ ወይ ለዝኾነ ሰብ ክቕምጥ ይኽእለኒ ናይ ህዝቢ ትግራይ ድሌት ከተረጋጊጹ ምርኣይስ ራእየይን ድሌተይን እዩ ማንም በዓል ገዛ ማንም ክስታይ ክኸውን ክፈቕደሉ እውን ሰይደልን ብውሽጠይ ማለት እዩ ስለዚ ከምዚኦም መጽኦም ድሕሪኡ ጉባኤ መጽኡ ኣብቲ ቀነ ጉባኤ እውን ባርርዎም ተባሂልና ሊስት ንስደድ ኢና ሰብ ይነግረካ ይተሓበሬታ ብዝኾነ ድሕሪኡ እቲ ማሕበራዊ ሚድያ እዩ መጀመርያ እውን ዝወፅኹታት ነይሮም ዜሮ ግን እቲ ናይ ጉባኤ ምክያድ ብርክ በፂሕና ጉባኤ ክነካይድ ስምረት ኢልና ግዚያዊ ፍልጦ ተዋሂቡና ኣሎ ናይ መጀመርያ ድሕሪኡ ተዳሊና ጉባኤ ክንገብር ኣለና ብጉባኤ ሕጋውነትና ክነረጋግፅ ኣለና እዚኣ ከዓ ክርከብ ኣለኒ ታያ ነይራትና ቃልሲ ኣብ ኣዲስ አበባ ዝግበር ተቐባልነት ከይንእስ ኣብ ትግራይ ነካይዶ ናተይ ናይ ስምረት ጉባኤ ማለት እዩ ናይ ስምረት ጉባኤ
ናተውን እሱይነሩ ድሌተይ እንተኾነ ግን ኦፊስ ከፊትና እንተ ኦፊስ እውን አልተሰለስተ ማዓልተ ይጸንሐትን ኦፊሶም ማዩ እንድሕሪኡ ዝለካ ዘለኹውን ስምረት ናቱ ድሌት የለና ይዝኾነ አካል ስለዚ ኣብ ትግራይ ውጽኢታዊ ትኾን ብደብዳቤ እውን ሓቲትና ኢና ድሕሪ ኣብቲ ዝደለናዮ ግዜ ገዲፎምስ ድሕሪ ተወሰነ መዓልቲ ኢሎም ንሸንዳስ ሽዑ መዓት መድረኻት ይግበር ኣሎ ሸንዳ ኣለና ግዝዕ ኣለና ሕዘይ ምቹን ተባሂላ ተመሊሳ ኦፊስና ፈሪሶ ኣሎ ስለዚ ሕጋውነትና ድማ ክነረጋግጽ ስለዘለና ያው ተዝኸውን ኣብ ትግራይ መኾንን ስለዚ ከኣልና ግን አዲስ አበባ ንጎረልና አዲስ አበባ ክመጽ ክርከብ ነይሩኒ ያው ኣብቲ ጉባኤ ተረኺበ ኣብታ ጉባኤ ተረኺበ ጉባኤ ካይድና ያው ተመሪጸ ቤት ምክሪ አባል ስራሕ ፈጻሚቱን ተመሪጸ ድሕሪኡ ሽዑ ምሸት ኣለናት ናይ ካቢኔ ንራኸበሉ ፕላትፎርም ካብኡ ተላዒለ ድሕሪ ተወሰነ መዓልቲ እውን ተላዒለ ምክንያቱ ያው ናፍቲ ስምረት ስለዝኣተኹ እዩ እና እንታይ እዩ እዚ ትኸይድ ዝነገረካ ዘለኹ እቲ ናይ ጀነራል ታደሰ ግን ታዩ በቲኦም ምኻድ ነው ንሶም እዮም ዘዕብልልዎ ንሶም ዝበልዎ ይኸውን ንሶም ታኮይን ይኹም ዝኾን እንታይ ኮይኑ ክትብሎ ስልጣን ንውልቅ ስልጣን ባልዩ ዝገበሮ ሕዝዓንቶ ዝገበርዎ ገበናት ንምሽፋን እዮም ሳቶም ሒዝብሉ ዘለዎም በር ነስ ዘይኮነ ዝበልክዮ ለሞ ንሱውን ኮሙዲ ኮይኑ ታ ስልጣን ዝደሊ ኮይኑ ታ ስልጣን ታኣት ክብረሉ ኮምታት ዝብሉ ሰባት ነው እሱ ካቢኔ ይኹን ክትዓዘብ ከይኹ ካብ ዘረውኡ ካብ ተግባሩ እዚ ቅርብ ዝበለ ሰብስ ቅርብ ዝበለ ክዕዘብ ይኽእል ኢለ ሕዚ ክልተ ነገር እንዲያ በታ ሓደ ገጽ ፕሮፖዝ ገይሮም ዘቕረብዎ ሶም እዮም ነታ ናይ ስልጣን እውን ማለት እዩ በረፍቲ ዕድመ ንሱ ደኣሞ ሓደ መንእሰይ ይምርሐዮ እንገለን ኩኢኻ ትብል እምበር ስልጣን ይተቐበልን ዜሮ ዜሮ ግን ንሶም ብዘቕረብዎ ፕሮፖዛል ያው ቅቡልነት እውን ረኺቡ ቅቡልነት ክረክብ ከሎ ግን ናይ ማእኸላይ መንግስቲ ዝመስለኒ ኣብቲ ናይ ሚሊተሪ እውን ዝነበረ እዩ ተጽዕኖ እውን ፈጢሩ ቶም ዝዕብሉሉ ዝጭቁኑ ዝዕፍጥጡ አካላት እውን ከኣልዮም ይኽእል እዩ ተን ነጥብታት ተዋሂበን ንሳተን እውን ክምልሰን ክሰርሐን ይኽእል እዩ ናብ ሰላም እውን ከምጽእ ይኽእል ካብ ኩናት ወጻኢ ዝብል ተዋሂቡ ወሎ ሶም ስለዘቕረብዎ ዘይኮነስ ማእኸላይ መንግስቲ እውን ስለዝኣመነሉ ናብ ስራሓት እዩ ኣሎ ኣብዚኣ መስኣተወ ኣነ ዝመስለኒ ኣብ ክልተ ምርጋጽ ኣለዎ ምንም ዘይጠቅም ንህዝቢ ትግራይ ሓሳብ ዝተዋሃበካ በት ናይ ማእኸላይ መንግስቲ ኣሎ ንሰን አሳይመንት ክትፈጽም ወይ ድማ አሳይመንት ለካስ ንህዝቢ ትግራይ ክጠቅም ብዝኽእለሉ መንገዲ ሓስካዮ ልኡኽ ዝተዋሃባኻ ትፈጽመን ዝግበአካ መደባት ፍጽም ዝጅመራ ይመስለካ እሞ ከይዱ ግን ናብ መን ዕምጸጽ በቲ ናይ ኣብ ትግራይ ዝኒሄ ሓይሊ ስለዚ ሓንቲ ታ ስልጣን እንደምንም ኢሉታ ግዚኡ ብሰላማዊ መንገዲ ክውዳእ ይደሊ እዩ ሰላማዊ መንገዲ ናብ ኩናት ከይኣተና ብዝኾነ ሚንስ ታግዚኡ ክውድእ ድሌታት ኣሎ ናፍቲአን ግልብጥብጥ እናርካ ክልተ ነገር እናረገጽካ ማለት እዩ በቲ ካልእ ድማ ኣነ ሕዚ እውን ካብቲ መኸ ተጀሚሩ ብብዙሕ ነገር ምትእስሳር ዘለዎ ሓይሊ እዩ ኩሉ ተው ዘሎ ፖለቲካዊ ሓይሊ ይኹን ተፍቲ ሰራዊት ዘሎ ሓይሊ ይኹን እዚአን ተኸኣኢልካ ክሕለፋ ምድላይ ተኸኣኢልካ ከይተጓነጽካ ክትሓልፈን ምድላይ እዚአን ክልቲአን ዝሕዞ ኣይመስለን ታ ስልጣን እውን ይደሊ እዩ ብጣዕሚ ታ ስልጣን ዝደሊ ቀጺላ ድማ ታ ሓደ ተኣሳሲርካ ዝፍለጣ ኣየውጹን እኮ ዝኾነት ምሽጥር ኣይወጻን ብሓደ ኮይንካ ዝኽየዳ ኣለዋ እዚአን ግጭት ተተጋጪኻ ነንባዕልኻ ምሽጥራት እውን ናወጻኢ ዝኸይድ ንዚአን እውን የሰክፉ እየን ኢለ ይሓስብ ታ ዝዓበየት ነገር ግን ኣብ ስልጣን ዘሎ ተድልየት እያ ስልጣን ንትግራይ ሕዚ እቲ ያው ዝበልዎ ዝገብር ዝበልክዮ ማለት እዩ ንትግራይ መን ይዝውራል ተኣምን እንደይ ሰባት እዮም መን ይባሃሉ እዚኦም መን እዮም ብናታትኩም እምነት ማለት ድሕሪ ታሪክ ዘውፅኦም ስለ ዝኾነስ ንስኻትኩም መን እዮም ቶም ዋና ንትግራይ ሒዞማ ዝኒው ንትግራይ ሒዞማ ዝኒው ድዩስ ቁልቁል ኣፋ ዝደፍእዋ ዘለዉ እንዲሁ ቁልቁል ኣፋ ዝደፍእዋ ዘለዉ ቅድሞ ናብ ስራሕ ፈጻሚት ኢልናዮም ሕዚ እውን ናብ ስራሕ ፈጻሚት ዘለዉ ኣካላት ካብ ባዕሉ ካብ ደብረጽዮን እንድያ ትጅምር ደብረጽዮን ተንጸገማት እዚአን ጸገማት ኣለዋ ኢሉ ኣካል መፍትሒ እንተዝኸውን ናብዚ ኩሉ ነገር ይማእተናን ኢለ እየ ዝሓስብ ኣነነት ኣሎ
أفتل زل أنا النت أكلت يوم ولفتي بيلار كوينهم كل يزوروا اللي حس بي أسرح فتساميتي يلاندينا انتاش مجيرنا بزحلفة ناس كل أجمس كل فن السخم يخوم يلنايو كاو حبب كلنا خان وسد تنات الشرف توان ناس زوروا واجن السومي كافت سراويتون الله سراويتن بوليتيكال زلوا حزي بوليتيكات نزاي يخون زقبوا حكي سراويتون نايت منجستي تحت منجستي يخون زقبوا سراويت بتجري زولا جن تحت حيل الصيف تحت تجوج السيو هلو حدش تزعته وتعطون مسؤوم كينهم مالتيو زحشكرو نتقمي لهم أتيهم خوتو موت السانون يويا بوانا نتكنا كلتي زولو أكل مفتحنا زي مخان أنا نتهلخ بقى هم زي أب إيد ناس كم زختكون يبلان حرق زي بعلو دكتور دبرزينسي أب إيد زود دفتت فأخا كويلومني هم زي كويلومني حزي جيجا يفتقموا برأس جيجا برأس جيجا نتأكبا خنوص أنا بزين خير نتزفت أمو جيجاس نعوم الرمد بجيجا من قد يخدو أنت جنا نبذ بأس عزقتي زوتو سلازي تموانا زشكر كروازلو فتحوا واحد بيت فزلو ويا أكل مفتوح قانو زخلون زهم أكلات زيهم يومي الإزام زهم أكلات زيهم وي ناب سلامة ومن قد مزيهم بسلامة ومن قد خفتح حزب تجري ونيك ارتايلهم نابز درجة زي إحنا كذلنا نحنا إنايلو ناب بيكرتان بمرددان ناب حدنت زخدوا لمن قدي ناب زي قربات كخونو بمقبار ويدمان زم أكلات زيهم بمقلاي كاكلتي أن حدي أني المفتحون نايز كل أجمع نسوم يوم ابن توم ناي سراويت مرا رحمة تعمل جانو زنورو مرحتي بمانم كم قاششون بمانم عندنا ناب زي كونه مسارح ناتاتهم كونو خلو كوينهم كتر خلخات حزن كويخ أفتح زوج تجري أجمع زوجات أمو حدا كوينهم بسيم يوم بزعقهم كونتربيت جيروم يوم دحري كونتربيت جيروم دحرينا بكالي من قد خيدوم يوم ناي مريح نتشجريو هيتو مرحون قايد يتجوروني ليه زعمة كندو أفسرقو أب معت قاعدين نقلن زلوا أجمع كندو أي مخادن كوبدن بتزل نيرو قايد يتجورن يسألين بكالي من قد خيدو بتقوم تأساسيرو أو كم زي يزول حزي جنزام كم زي زوال جيكن الناس فتسمه حقمنا هزب تجري حنششنا بما نم كتصرفن كم قاششن يو أب وزع هجرنا نبرو نحبش مجبي أبي كرك بزبل حساب أجنقو ومدي فلت أمبار أرومان حبش مجبي أغربي نزي سجن بمردا أب زد لخم وان نبز لخم بوتان تقرب لخم لوع الحجوس يسمعهم أب عالم كابتن بلوع السرية تداليوم بناء أوروبا تمتطاني مجبي ملك عزو حلفو سعدان قيحن فريات طفات أبانا يركبون فرياتاتنا كاب إيجيبيا زركبون بقطع كاب حرسايز شمتون إلوون بتراز مسون بمخانم فولياتي قبرهم أستوعلو نزهون حدشن زخون مهرت تافنا كبس حكومة تأززو أب هاجر فرنسا أب زركب زمراوي متحان زتحن يخون بزخعبتنا يو ناينوح وان لمدي تتقيمنا نتحنو تاف بمخانو كاب تايتان جرا حلفو زدلي وعينة مقبي نمدلاو متشويهم مرجاهم سعدا طاف دويس ايحطاف خلهم بالعول سريت ابانا يركبوم كابوم تثبيت زغبر اب زلهم خوينهم بزدلهم ومتن مزاز طرحيوم أروما